ዋላ ኣብቲ ዘስሐቕ ነገር ይወዲቐ ኣብ ናይ መባእታ ዝተገበረ ፈተና 2 ግዜ ተሪፈ ኣብ ጂኒየር 3 ግዜ ተሪፈ ከምኡውን ናብ ዩኒቨርሲቲ መእተው ትፍተኖ ፈተና 3 ግዜ ተሪፈ ቅድሚ ምምራቐይ ኣብ ዩኒቨርሲቲ እውን ተሪፈ ነይረ ኣብ ሃርባንድ 10 ግዜ ተነፂገ ድሕርዚ ን30 ግዜ ዝኸውን ስራሕ ኣመልኪተ ተነፂገ ድማ ፖሊስ ንምዃን እውን 5 ሰባት ሓቲትና ን4ቲኦም ተቐቢሎም ንዓይ ግን ብ3 ቃል ኣፋንዮምኒ ንስኻ ብቑዕ ኣይኮንካን ኢሎምኒ ኣብ ሆቴል ከም ዌይተር ክሰርሕ እውን ምስ 24 ሰባት ስራሕ ሓቲትና ካብዚኦም 23 ተቐቢሎም ንዓይ ነበይነይ ንስኻ ጽቡቕ መልክዕ የብልካን ኢሎም ነፂጎምኒ ካብ ናይ ሆሊውድ ፊልም ብዙሕ እየ ተማሂረ ብፍላይ ከዓ ካብታ ፎረስት ጋምፕ ትብል ፊልም ካብዛ ፊልም እንታይ ተማሂረ መሲልኩም ፈጺምካ ኢድካ ዘይመሃብ ነቲ ኣብኣ ዝዋሳዕ ሰብኣይ ከም ጽሉል እዮም ዝርእዎ ንሱ ግን እንታይ ከም ዝገብር ይፈልጥ እዩ ነይሩ ኣብ ኣሜሪካ 2002 2003 ብጣዕሚ ተጨኒቐ ነይረ ኢንተርኔት ክራኽበሉ ዝኽእል መንገዲ እውን ኣይነበረን እዛ ፎረስት ጋምፕ ትብል ፊልም ኣብ ናይ ዓርከይ ገዛ ርኤያ ነቲ ኣብዚ ፊልም ዝዋሳእ ምስ ረኣኽዎ ከምዚ ኢለ ሓሲበ እዝዩ ካብኡ ክንመሃር ዘለና ነቲ ትገብሮ ነገር እመነሉ ኣፍቅሮ ሰባት ፈትዮም ኣይፈትዎን እውን ብዘየግድስ ኣይትገደሰሉ ኣብ ቅድሜኹም ወፅኤ ክዛረብ ብፍጹም ሓሲበዮ ኣይፈልጥን እየ ሎሚ ግን ገይረዮ ቅድሚ 15 ዓመት ንመሳርሕተይ ከምዚ ኢለዮም ነይረ ኣሕዋት ኣበርቲዕና ክንሰርሕ ኣለና ንዓና ጥራሕ ኣይኮነን ንሕና እንተተዓዊትና 80% መናእሰያት ቻይና ዕውታት ክኾኑ እዮም ኢለዮም ኣብቲ ግዘቲ ሃብታማት ኣይነበርናን ሃብታም ኣቦ የብልናን ሓይሊ ዘለዎ ኣኮ እውን ኣይነበረናን $1 እውን ካብ ባንኪ የውፃናን ዋላ እውን ሓንቲ ሳንቲም ትኹን ካብ መንግስቲ ኣይወሰድናን እንታይ ደኣ ከም ጋታ ሓቢርና ኣበርቲዕና ምስራሕ ጠራይ ሎሚ ዘጨንቐኒ ዘሎ ግን ኣዝዮም ብዙሓት መናእሰያት ተስፋ ይቆርፁ ነብሶም ምስ ካልእ እንዳወዳደሩ ዕላምኦም ይስሕቱ ንሕና እውን ልክዕ ከምዝናቶም ፀገም ነይሩናዩ ብብዙሕ ሰብ ክትንፀግ ብልክዕ ጽቡቕ ኣይክስምዐካን እዩ እንተወሓደ ግን ገለ መንገዲ ክተናደለካ እዛ ዓለም ብዙሕ ዕድላት እዩ ዘለዋ ነዚ ግን ብኸመይ ትሪኦ ከምኡውን ነቶም ዕድላት ብኸመይ ክትሕዞም ኣለካ ኣገዳሲ እዩ ኣብ ንእስነተይ ዝነበር ኩሉ ግዜ ኩሉ ነገር ዘይከኣል እዩ ዝመስለኒ ነይሩ ሕጂ ክሪኦ ከለኹ ግን ኩሉ ነገር ይከኣል እዩ ግን ብዛዕባ ብዙሕ ነገራት ክትሓስብ ኣለካ ብዛዕባ ዓማዊልካ ብዛዕባ ሕብረተሰብካ ክትሓስብ ኣለካ ፃዕርታትካ እንተሓይልካ ንኽትዓወት ብዙሕ ተኽእሎ ኣሎ ክትገብሮ እንተፈቲንካ እውን እንተወሓደ ተስፋ ኣለካ ርግእ ጥራሕ በል ኩሉ ነገር መፍትሕ ኣለዎ ምኽረይ ንመናእሰያት እንታይ ይመስለኩም ዝኾነ ነገር ኣብ ትገብሩሉ እዋን እምነት ይሓልኹም ነቶም ትገብርዎም ነገራት ድማ ካብ ልብኹም ኣፍቅርዎም ሕልምታትኩም ክሳብ ክንደይ ዓበይቲ ይኾኑ ብዘየግድስ ክትዕቅብዎም ኣለኩም ሓደ መዓልቲ ክውን ከም ዝኾኑ እውን እምነት ከተሕድሮ ኣለኩም ህይወት ልክዕ ከም ሓንቲ ሳንዱቕ ቸኮሌት እያ ዝገጥመካ ኣይትፈልጥን ኢኻ ዝኾነት ትፍጽሞ ጌጋ ዘድንቕ ኣታዊ ዘለዎ ወዲ 20 ዓመት ቅድሚ ምዃንካ ንፉዕ ተምሃር ኣይኩን ዘደሊ ተሞክሮን ፍልጠትን ብዝግባእ ቀሰም ወዲ 25 ዓመት ምስ ኮንካ እኹል ጌጋታት ግበር
ኣይትጨነቕ ትወድቕ ትትስእ ወዲ 25 ዓመት ኢኻ ዘለኻ ነቲ ዘጋጠመካ እንዳስተማቐርካ ሓለፎ ወዲ 30 ዓመት ቅድሚ ምዃንካ ንሓደ ንፉዕ ሓለቃ ተኸተሎ ንፉዕ ሓለቃ ንዓኻ ዘድልየካ ዝተፈላለየ ነገራት እዩ ዝምሕረካ ከምኡውን ናብ ሓንቲ ንእሽቶ ኩባንያ ተጸንበር ኣብ ሓደ ዓብዪ ኩባንያ ምምራሕ ጽቡቕ እኳ እንተኾነ ግን ከዓ ሓደ ክፋል ናይቲ ዓብዪ ማሽን ኮንካ ኢኻ ትሰርሕ ኣብ ንእሽተን ኩባንያ ምስ ተጸንበርካ ግን ብዛዕባ ሕልምታትን ስምዒትን ትመሃር ኣብ ሓደ እዋን ብዙሕ ነገራት ብኸመይ ከም ትገብሮ ትመሃር ካብ ወዲ 30 ክሳብ 40 ዓመት ምስ ኮንካ እንተደኣ ንገዛእ ርእስኻ ትሰርሕን ትጽዕርን ብንጹር ክትሓስበለካ ካብ 40 ክሳብ 50 ምስ ኮንካ ኩሉ ክትገብሮ ትኽእል ነገራት ክትገብሮለካ ከምኡውን ከመይ ጌርካ ናብቲ ንስኻ ተልምዖ ነገር ጥራሕ ጠምት ትገብሮ ሕሰብ ካብ 50 ክሳብ 60 ዓመት ምስ ኮንካ ግን ኣብ መናእሰያት ኣትኩሮኻ ስራሕ ምኽንያቱ መናእሰያት ልዕሊኻ ናይ ፈጠራ ሓይሊ ስለ ዘለዎም እቲ ዘለካ ኣብኦ መወፍዮ ካብ 60 ንድሓር ምስ ኮንካ ምስ ደቅኻ ኣብ ገምገም ባሕሪ ኣሕልፎ እንተ ደኣ ከም ማሽን ትሰርሕ ሓሊኻ ጸገም ክመጽዩ ኣብ ዝሓለፈ 20 ዓመታት ደቂ ሰባት ከም ማሽን ንሰርሕ ነርና ኣብ ዝመጽእ 20 ዓመት ግን ማሽን ከም ደቂ ሰብ ክንሰርሕ ኢና ስለዚ ኣብ መጻኢ ዝመርሕ ፍልጠት ዘይኮነስ ጥበብ እዩ ዝመርሕ ኣብ ዝሓለፈ እዋናት ዝመርሖ ዝነበረ ፍልጠት እዩ ምህርቲ ዘፍሪ ዘሎ ኣብ መጻኢ ከዓ ናይ ምምሓዝ ክእለት እዩ ብናይ ደቅና ትምህርቲ ክንግደሰለና ሎሚ ማሽን ካብ ወዲ ሰብ ዝበልሕን ዝሓየለን ክኸውን ይኽእል እዩ ወዲ ሰብ ግን ዝለበመ እዩ ስለዚ ደቅና ዝያዳ መሓዝቲ ንምዃን ብዝግባእ ክንምህሮም ኣለና ሎሚ ኣሊባባ ልዕሊ 300 ሚልዮን ዓማዊል ኣለዎ ሕጂ 2 ቢልዮን ዓማዊል ንክህልዎ ክንጽዕሪና ኣብ ዓማዊል ብጣዕሚ እዩ እምነት ዘለና ኣነ ንዓኻ ኣይፈልጠካን እየ ንስኻ እውን ከምኡ እምነት ግን ኣገዳሲ እዩ 1 ሚልዮን ዝኸውን ገንዘብ እንተሃሊካ ናትካ እዩ 20 ሚልዮን እንተሃሊካ ግን ናትካ ኣይኮነን ናይ ሕብረተሰብ እዩ ሕብረተሰብ እምነት ስለ ዘሕደሩ እዮም ሂቦምኻ ስለዚ ነዚ ሕብረተሰብ ካብ መንግስቲ ንላዕሊ ጽቡቕ ግበረሉ ሎሚ ብዙሕ ጸጋታት ኣለና ስለዚ ብዘለና ገንዘብ ሓይሊ መናእሰያት ክንምህረሉ ኣለና ናብ ቤት ትምህርቲ ተመሊስና እውን ብዙሕ ግዜ ምስኦም ክነሕልፍን ካብ ተመክሮታትና ክነካፍሎምን ኣለና ትርጉም ፊልማዊት ተራኺት ማክዳ